ሰላም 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 ኣሕዋት፣ ከመይ ጸኒሕኩም? ከመይ ቀኒኹም? እምበኣርከስ ለማዓንቲ ዝተፈላለዩ ትሕዝቶታት ሒዝናልኩም መጺና ኣለና ብዛዕባ ምምሃር ናይ ማኪና ማለት እዩ። ስለዚ በብሓደ ክንሪኦም ክንፍትና። ናብዛ ቀዳመይቲ ከብለኩም። እዛ ትሪእዋ ዘለኹም ማለት እዩ፣ ኣብ ግዜ በረድ መዓስ ኢኻ እግሪ ጎማ ናይ በረድ ክትጥቀም ዘለካ፣ ካበይ ናይ ዕለት ክንርኢ ኢና ማለት እዩ። እምበኣርከስ እዛ ሕቶ ንሪኣ፣ från vilket datum måste du ha vinterdäck på bilen? ካበይ ናይ ዕለት ኢኻ እግሪ ጎማ ናይ ግዜ ቪንተር ትጥቀመሉ ክህልወካ ዘሎ ይብል ኣሎ። ንሱ ከዓ ካብ ታሕሳስ ማለት ካብ ዲሰምበር፣ ካብ 1 ዲሰምበር ማለት እየ፣ ካብ 1 ታሕሳስ ክሳብ 31 መጋቢት፣ 31 ማርች ማለት እዩ። ግድን እዚ ቪንተር ዴክ ክህልወካ ኣለዎ ማለት እዩ። ግን ካብ 1 ኦክቶበር ማለት ዕለት 1 ጥቅምቲ ክሳብ 15 ኣፕሪል ወይ ማዝያ ክትጥቀም ትኽእል ኢኻ ዱብ ዴክ። በረድ ኣብቲ ትነብረሉ ቦታ ምስ ዝህሉ ዝኾነ ሓበሬታ ድማ ክትጥቀም ድኻ ኣይክትጥቀምን እቶም ቦላይስ ክሕብሩ ይኽእሉ እዮም ማለት እዩ። ስለዚ ንበል ካብዚ ዕለት እዚ ኣካል ግዜ በረድ ምስ ዝሃርም እቲ ሓበሬታ ካብ ፖሊስ እዚ ቪንተር ዴክ ንጥቀም ዲና ኣይንጥቀምን ክመፀና እቲ ሓበሬታ ክንረኽቦ ንኽእል ኢና ማለት እዩ። ኣብኣ ከለኹ ሓንቲ ነገር ክብላ ደልየ ዘለኹ፣ እንድሕር ዳ ንኣብነት ንበል ገዛ ክንቕይር ደሊና፣ ሽዑ ኸዓ እቲ እግሪ ጎማ እቲ ስሌፕ ቫግን ማለት እቲ ብድሓር ንጓዓዘሉ ንብረት ማለት እዩ። ንሱ ናይ ሳምር ጎማ እንድሕር ኮይኑ እቲ ግዜ ኸዓ ቪንተር ምስ ዝኸውን ንኣብነት ንበል ኣብ ዲሰምበር ማለት እዩ ዕለት 2 ምስ ዝኸውን እታ ተጎሳሲት ልክዕ ከምታ ናይ ማኪና ሓደ ዓይነት ማለት ዱብ ዴክ ናይ ቪንተር ዴክ ክህልዋ ኣለዎ እዩ ዝብል እቲ ሕጊ ማለት እዩ። ስለዚ ኣብዚኣ ኩሉ መዓልቲ ክንጥቀም ከለና ዝኾነ መቕፃዕቲ ካይመፀና ኩሉ መዓልቲ እንድሕር ዳ ቪንተር ኮይኑ ግድን እቲ ናይ ማኪናና ተጎሳሲት ድማ ልክዕ ከምታ ናይ ማኪናና ዱብ ዴክ እንድሕር ሃልይዋ ዱብ ዴክ ክህልዋ እውን ኣለዎ ይብል ማለት እዩ። እምበኣርከስ ኣሕዋት፣ neem två saker som är extra viktigt att tänka på när det är halt väglag ይብለና ኣሎ። እዋ ክልተ ዝኾኑ ነገራት እስኪ ጥቀሰልና ኣገደስቲ ዝኾኑ ኣብ ግዜ በረድ፣ ኣብ ግዜ እቲ ፅርግያ ለማፅ ዝኾነሉ ማለት መሸርተት ምስ ዝኸውን ግለፂ ዝብል ዘሎ። ስለዚ እንታይ ክንሓስብ ኣለና እንድሕር ደኣ ማኪና እንዳዘወርና ኣብ ግዜ እቲ ፅንኩር ኩነታት ቪንተር ማለት እዩ። ኣብዚ ክነብለሉ ዘለና፣ ኣብ ግዜ በረድ ክንዝውር ከለና ከም ዝበልኮ ኣዝና ጥንቁቓት ክንኸውን ኣለና። ምኽንያቱ እቲ ፅርግያ ለማፅ መሸርተት ይኸውን። እዚ ስለ ዝኾነ ድማ ኣዘዋውራና ተጠንቂቕና ፍጥነትና ድማ ቀኒስና ፅቡቕ ናይ በረድ እግሪ ጎማ ጌርና ድልዋት ክንኸውን ኣለና። ኣብ ግዜ በረድ እንተወሓደ ናይ እግሪ ጎማኻ፣ ናይ ማኪናኻ 3 ሚሊ ሜትር ክኸውን ኣለዎ እቲ ዕምቆት ናይቲ እግሪ ጎማ ማለት እዩ። ስለዚ ኣብ ግዜ በረድ ኣዝና ጥንቁቓት ክንኸውን ኣለና። ኣብ ግዜ በረድ ንሓደጋ ንኽትቃላዕ ኣዝዩ ቀሊል ማለት እዩ። ምኽንያቱ ኣብቲ ግዜ በረድ እቲ ኩነታት ንሓደጋ ዘቃልዕ ብዙሕ ነገራት ኣሎ። እቲ ትኸደሉ ዘለኻ ፅርግያ መሸርተት ይኸውን ማለት ከምዚ ለማፅ ይኸውን እሞ ድሓር ልዕሊ ፍጥነት ክዝውር ከለኻ እታ ማኪናኻ ካብ ልዕሊ ዓቕምኻ ቁጽጽር ትኸውን፣ ንሓደጋ ንኽትቃላዕ እውን የቃልዓካ ማለት እዩ። ስለዚ ንኣብነት ክንዝውር ከለና ንበል 120 እንድሕር ደኣ ኣብቲ ሃስቲሄት ማለት ኣብቲ ናይ ፍጥነት 120 ዘውር ዝብል እንድሕር ሃልዩ፣ እንደገና ብዙሓት ማኪና ምስ ዝህልዋ፣ ኣብዚ ኣዚና ጥንቁቓት ክንኸውን ኣለና። እቲ ፍጥነትና ቀኒስና ተጠንቂቕና ክንዝውር ኣለና። ንኣብነት ናይ 120 ትዝውር እንድሕር ሃሊኻ፣ ብብዝሒ ማኪና ምስ ዝህልዋ፣ እቲ ትዝውረሉ ዘለኻ መገዲ ድማ ብጣዕሚ ለማጽ ምስ ዝኸውን፣ ንሓደጋ ዘቃልዕ ምስ ዝኸውን፣ ፍጥነትካ ንኽትቅንስ መሰል ኣለካ፣ ትኽእል ኢኻ ማለት እዩ። ከምኡ እዩ ዝብል ወላ ኣብቲ ሕጊ ማለት እዩ። እዚኣ ንሪኣ ዘለና ድማ፣ ከም ዝሪኦ ዘለና ኣብ መሬት ወዲቑ ዘሎ ታቤላ እዩ። Vad måste du göra om du råkar skada ett vägmärke ይብለና ኣሎ። እንታይ ክትገብር እንድሕር ደኣ እንዳዘወርካ ብሓደጋ ምስ ተሃርሞ እቲ ታቤላ፣ እሞ ድማ ምስ ዝወድቕ፣ እንታይ ኢኻ ክትገብር ዘለካ እዩ ዝብለና ዘሎ። እዚ ድማ ምስ ዘጋጥመና ዝከኣል እንድሕር ኮይኑ ነቲ ታቤላ ከምቲ ዝነበሮ ክንተኽሎ ኣለና። ምስ ዘይከኣል ድማ ንፖሊስ ክትሕብር ኣለካ ማለት እዩ። እዛ ታቤላ እዚኣ ድማ መጠንቀቕታ ኮይና እንታይ ይብለና ኣሎ? Från vilket håll blåser vinden? በየናይ ሸነኽ እቲ ንፋስ ይነፍስ ኣሎ እዩ ዝብለና ዘሎ። እዚ ድማ ካብ የማን ዝመጽእ ንፋስ፣ ብርቱዕ ንፋስ ተጠንቀቕ እዩ ዝብለና ዘሎ ማለት እዩ። መብዛሕትኡ ግዜ ከምዚ ዝበለ ዓይነት ታቤላታት ኣብዚ ብሩ ኢና ንረኽቦ። ዋላ እውን ካልእ ኣብቲ ንፋስ ዘለዎ ማለት እዩ፣ ኣብቲ ክንጥንቀቐሉ ዝግባኣና ቦታ ክንረኽቦ ንኽእል ኢና። እዚ ድማ ንዓኻ እዩ ዝሕብረካ፣ ካብ የማን ዝመጽእ ንፋስ ተጠንቀቕ ይብለና ኣሎ ማለት እዩ። እዚ ድማ ካብ ሆገር ዝመጽእ ንፋስ ማለት እዩ። እምበኣርከስ ኣሕዋት፣ ኣብዛ ስእሊ እዚኣ vilket avstånd ska du ha till bilen framför när du kör i 120 kilometer per timme ይብለና ኣሎ። 120 ኪሎ ሜትር እንዳዘወርካ ኣብ ሰዓት ናይ ክንደይ ዝኸውን ርሕቀት ክህልወካ ኣለዎ እታ ምስታ ቅድመኻ ዘላ ማኪና እዩ ዝብለካ ዘሎ፣ ዝብል ዘሎ። እስኪ ናባኹም ገድፋ እዚኣ። ናይ ክንደይ ዝኸውን ፍልይነት ክህልወካ ኣለዎ? 120 ኢኻ ትዝውር ዘለኻ፣ ግን ናይ ክንደይ ዝኾነ ፍልይነት ክህልወካ ኣለዎ ምስታ ቅድሜኻ ዘላ ማኪና? እዚ ድማ 120 እዩ፣ ሜተር እዩ ክኸውን ዘለዎ ማለት እዩ። እንተ 90 ዝውር ሃሊኻ ናይ 90 ሜተር ርሕቀት ክህልወካ ኣለዎ ምስታ ቅድሜኻ ዘላ። ናይ 40 ዝውር እንድሕር ሃሊኻ ናይ 40 ክህልወካ ኣለዎ፣ 40 ሜተር ርሕቀት ማለት እዩ። ናይ 50 ተኾይኑ ድማ 50 ሜተር ክኸውን ኣለዎ ማለት እዩ። ስለዚ እታ መልሲ 120 ሜተር እያ ትኸውን ማለት እዩ። Vilken bil ska köra först? ኣየነይቲ ማኪና እያ እታ ቀዳምነት ተዋሂብዋ ክትሓልፍ ዘለዋ? እዛ ማኪና B ዘላ እያ ቀዳምነት ዝወሃባ፣ ንሳ ቅድም እያ ክትሓልፍ ዘለዋ። ምኽንያቱ እታ ኣብ B ዘላ ስትሬክ ኣለዋ፣ ጻዕዳ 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 ስብርባር ሕንጻጽ ኣለዋ ማለት እዩ። እታ ብየማን ትመጽእ ዘላ ግን ክትጥወያ ማለት እዩ፣ ነቲ ስብርባር ሕንጻጽ ሰጊራ። ስለዚ እታ ጻዕዳ ማኪና O ዘለዋ ንሳ ነታ B ተጸብያ ትሕልፋ፣ ሽዑ ብድሓር ድማ ነታ ኮይኑ ንሳ ትሓልፍ ማለት እዩ፣ እንድሕር ማኪና እንድሕር ዘይመጽያ። ኣብዚኣ ግን ክንፈልጣ ዘለና እቲ ስብርባር ሕንጻጽ ምስ ዘይህሉ ሆገር ሬግለር ምኾነ ነሩ። ሆገር ሬግለር ምኾነ። ሕጂ መን ምሓለፈት ነራ? እታ ጻዕዳ ማኪና ማለት እዩ። እምበኣርከስ ኣሕዋት፣ ጽን ኢልኩም ናይ ዝሰማዕኹምና እንዳመስገንና ኢና። ሎሚ ዝበልናዮም ትሕዝቶታት እዚኣቶም እዮም ዝመስሉ ነይሮም። ኣብ ቀጻሊ ብኻልእ ክሳብ ንራኸብ ሰናይ ወሰናይ ንዓኹም። ቻው። ሰላም ኣብ ዘዘለኹሞ።